አርዕስተ ዜና ፕሮግራም ጥምረትን ምምሕያሻ ዋህባ አገልግሎት ጽሬት ሆስፒታላት ኢትዮጵያ ጠቃሚ ምዃኑ ሚኒስትር ጥዕና ዶክተር መቅደስ ዳባ ገሊጸ። ስምምዕነት ሰላም ፕሪቶሪያ ነቲ መሰከፊ ኩናት ሰሜን ጠጠው በመባል ዝሓለፉ 3 ዓመታት ሰላም ዝናፍቕ ዝነበረ ህዝቢ ትግራይ ዕረፍቲ ዝሃበ ምዃኑ ተገሊጹ። ካብ ወፃኢ ዩክሬን ድሮናት ኢራን ንምምካት ኣሜሪካን መሻርክታን ክትሕግዝ ምዃና ኣፍሊጣ። ዕለተ ዓርቢ 27 የካቲት 2018 ዓ.ም ምሽት ሰዓት 1 ዓኺሉ ናባኹም ዝሓረናዮ ማዕዲ ዜና ኢቲቪ ትግርኛ ሒዝናልኩም ቀሪብናልና ከመይ ተምሲዩ ከመይ ትውዕሩ ክቡራት ተመልከቲ ምዜናታት ጌታቸው አለው ምሳኹም ክጸንሕ ሰናይ ምክታል ንክኾነልኩም ትምኒትና እዩ ፈለማ ሓጸርቲ ዜናታት ፕሮግራም ጥምረት ንጽሬት ሆስፒታላት ኢትዮጵያ ዋህባ አገልግሎት ጥዕና ንምምሕያሽ ጠቃሚ እዩ ክብላ ሚኒስትር ጥዕና ዶክተር መቅደስ ዳባ ተዛሪበን ራባዕ ዙር መርሃ ግብሪ ማህባ ፍልጦ ጥምረት ንጽሬት ሆስፒታላት ኢትዮጵያ ተሳሊጡ ዶክተር መቅደስ ዳባ ብትይዋን ከም ዝበልኦም ቲ ጥምረት ካብ ምስረታው ጀሚሩ ድሌት አገልግሎት ጥዕና ማሕበረሰብን ዋህባ አገልግሎት ጥዕና ንምምሕያሽ እናሰርሐ ይርከብ በዚ ድማ መንጎ ሆስፒታላት ጥንኩር ምትእስሳር በመፍጣር ጠለብ አገልግሎት ሕክምና ሕብረተሰብ ንምድንፋዕ ምቹ አሰራርሓ ከም ዝፈጠረ ገሊጸን በብርካ ሃገር ጽሬት ዘለዎ አገልግሎት ንምሃብ ናውት ሕክምና ናይ ምምላእ ስራሕና ተሰርሐ ምጽንሑ ብምሕባር ከም ሃገር 64 ኦክሲጅን መፍረይ ትካላት ምጥያሽ ከም ዝተኻለ አብሪሄን ሚኒስትር ዴኤታ ጥዕና ዶክተር ደረጀ ድጉማ በወገኖም ሓድሽቲ አሰራርሓታትን ፈጠራታትን ብምጥቃም ሆስፒታላት አገልግሎትን ከመሓይሻ ከም ዘለወን ተዛሪቦም ራባዕ ዙር መርሃ ግብሪ ማህባ ፍልጦ ጥምረት ንጽሬት ሆስፒታላት ኢትዮጵያ ልዑል ውጽኢት ዘመዝገቡ 30 ሆስፒታላት ከም ዝተሸለሙውን ተገሊጹ ሚኒስትር ጥዕና ካብ ማሕዙት ትካላት ዩኒሴፍን ጋቢን በመልክዕ ሓገዝ ተበርከቱ ሶላራት ምስእታወታቶምን ሞተር ሳይክላትን ክልላት አረኪቡ ኣብቲ ስነ ስርዓት ርክክብ ሚኒስትር ጥዕና ዶክተር መቅደስ ዳባ ሚኒስትር ዴኤታ ጥዕና ዶክተር ደረጀ ድጉማ ፍሬዮት አበበን ካልኦት ላዕለዎት ሓለፍቲ ስራሕቲ ሚኒስቴርን ተረኺቦም ዶክተር መቅደስ ዳባ ብትይዋን ከም ዝበሎ ዞም ዝተበርከቱ ናውትታት ዝሓሸ ግልጋሎት ጥዕና ንምሃብ ዓብዪ እጃም ከም ዘለዎም እዩ እቶም ናውትታት ከባቢ 1 ቢልዮን ብር ወጻኢ ዝተገብረሎም እንትኾኑ ኣብ መላእ ዝሃገር ንዝርከባ 380 ማእኸላት መውሃቢ ግልጋሎት ጥዕና ተበጻሒ ዝገብር እዩ ብተወሳኺ 1183 ኤሌክትሪክ ሞተር ሳይክላት እውን ዝተውሃባ እንትኸውን መድሓኒት ካብ ቦታ ናብ ቦታ ብቕልጣፈ ንምብጻሕ ዝሕግዛ ምዃነን ከም ዝተሓበረ ጸብጻብ ሪፖርተርና ናዝሬት በሪሁ ኣመላኺቱ ልምዓት ኮሪደር ጽባቐታ ከተማ ጥራሕ ዘይኮነስ ንሓበንን ኩርዓትን ኢትዮጵያ ምስሊ ቀይሩ ይክብላ ከንቲባ ምሕዳር ከተማ አዲስ አበባ አዳነች አቤቤ ገሊጸን ፕሮጀክት ልምዓት ኮሪደር ጽባቐታ ከተማ ጥራሕ ዘይኮነስ ንሓበንን ኩርዓትን ኢትዮጵያ ምስሊ ቀይሩ ወየን ኢለን ተን ከንቲባ ካብ ኡራኤል ቦሌ መድሃኒ ዓለም ክሳብ ቦሌ ቪአይፒ ተርሚናል ዝራኽብ ልምዓት ኮሪደር ነቲ ከባቢ ብተወሳኺ ጽባቐ ዝውስኽን ህዝቢ ልዑል ረብሓ ዘለዎም ዘርፈ ብዙሕ ስራሕቲ ዘጠቓለለን ምዃኑ ሓቢረን እቲ መስመር ቅድሚ ሕዚ ደረጃ ዘይብሉ ኣስፋልት መገድታት ዝነበሩ ሕፅረት ናይ እግሪ መገዲ ናይ ብሽክለታ መስመር ከም ዘይነበሮ ልዑል ናይ መኪና ደው መበሊ ወይ ፓርኪንግ ጸገም ዝነበረሉን ደረጃ ዘለዎ መስመር ርስሓትን ምፍሳስ ማይን ከም ዘይነበሮ ኣዘኻኺረን ብተወሳኺ ከም ናይ ዓለባ ሳሬት ዝተኣሳሰሩ ናይ ኤሌክትሪክን ቴሌኮምን ገመዳት ብናይ ጸጥታ ካሜራታት ናይ ስፖርት ሜዳታትን ናይ ህንፃናት መጻወቲ ቦታታትን ዝተሸፈነ ምዃኑን ጽባቐ ናይቶም ህንፃታት ብጉሓፍን ምሕዳስን ከምኡውን ዘይድሊ ህንፃታት ዝሸፈነ ከም ዝነበረ ተገሊጹ
أب زوبا كلم ولقى سلامة وكونتات بمفتارو سعيبو سرحت لمعات النات سالت مخانوم نبرتيتي زوبا قليصام أب زوبا كلم ولقى كبابي وردا قيدامي سلامة وكونتات بمفتارو نبرتي أب سفلاليو سرحت لمعات النات ساتف مخانوم قليصام أب وردا قيدامي قدم حزيز أجمع سئنة سلام بمنوارو سرحت المعات مقطعتهم زغلصوتهم نبرتي حدش عودا دبات أبيع قبراو بمخانو سلامة وكونتات كم سفترن زلاقي سرحتات المعات ندات سرح مخانو من تزاريبهم قدم حزيب سنكس أجمع ستا كل مهرتين مفراي كم زي كالو زغلصوتهم نبرتي تي زرخ بسلام بمتقام بالمعات سرناي مسنو توافيرهم دا سرح مخانو من تزاريبهم أما حداري وردا قيدامي أيت واق غاري دبلا أبتي وردا بزلوا كل انتابياتات لعل 16 هكتار مريت لمعات سرناي مسنو يلمع مهلاو قليصم حلافي بيت صحفة حرشا زوباك إلم ولقايت مولتا واق جرا بوغنو لوم زبن أبتي زوباك سرناي مسنو لعل 5 مليون كونتال مهرتي نمحفاظ تثبيت كم زقبر تزاريبهم أبتي زوبا بروجكت المعات مسنو بصفحات تكبره وبمقبار تربحنت إيكونومي تحبرت سبن من رقاقات يسرح مهلو زي تزاربو دمام محداري زوبا كإلم ولقا أيتا قمتشو قرمي سايم قبل بيت صحفة كوميونيكيشن زوبا كإلم ولقا أرديو أما كتتال ماد زينا يتبي تقنياهم تركبوا كبرات تختاتل تمارسكم سلة كتاتلونا نمسكنكم حزون مسانات صنحو بزرزرنا بزحرنا يوم زيناتات كنسقرينا سممعنا السلام بريتوريا نتي مسكة في كنات سمين إثيوبيا تطو بمبال نزحلفو 3 عامتات سلام زنافق زنبر هزبي تقراي عرفتي زهاب مقارن تقليسهم أمونغو منقس فيدرالين حوحاتن سفر مسممعنا بريتوريا متقبار دما قبل علي كلتيو وقنات زودق حلاف نتيو يخون مبر حوحات نتي سممع متقبار حلاف النتواب كندي موزع ناب داغما يكوينات زمرحو تقبارات نتفتصم مرأي لمود كوين اللوم باي مولات نزوادو دو صبصاب أبراهام فسها أب درسانات بوليتيكا إثيوبيا كم زرق كسب قرب أوانات سلطان وصيد أفموزن ميزان حيلن كوينوت أنحيوم زي كايدان حسابن بمنجست لوطي نكيم اللس تغير لهم أزي زي تقبلون كابتيز نبرت حساسبهم زي تغيرن أكلات جن نتلوطي تقبل كمقصال أي كالون مستلوطي حبير كمقعد زي كاله هوحات أنا زي مرحا إثيوبيا ولا تفرست أي ملكتنن بزول أكايدام كوينات مريزيوم منجستي تجددو زعاتو كوينات سمين بحيلي ناي مززام عقمي ولا انتنبروم صقمات بسلاماو مقدي بزت مفتاح زهلو زلاق مفتحي أبا قمت بمقتاو سممعنت بريتوريا مفرم يفلت اتي سممعنت كلتا تواقات حيلتات كينات تطون كبل استفرمت رحاي نبرن بوغن منجستي حزب تግራይ بهوحات كونم كاب وصاي بزمصو حيلتات نكاي قدام زوسنو نهزبي استخفله مسواعت ونبر እኛ መጨረሻ ፕሪቶሪያ ስንፈራረም መቀሌ ለመግባት አንድ ቀን ይቀረን نحنا أموداتا نتي سممع انت نفرارم نام مقلن مقتاو حانت معالتي ترحيا تريفاتنا نيرا كمتي تفلطوت كوينات سعرنا ينا نحنا قن نام مقلن مقتاو عاوتا يكونن حزبنا زين حلو تقينا تمليسو كسرقن كقتلنيو كمو كابز خون دما ناتنا حزب ايو كابز قدنا سلام يحشنا إلنا يناوسينا سممعنت بريتوريا اتي كوينات بزلاقنت تطو زبلن تخون لوعلاونتن غزاتن إثيوبيا كحلو مسرحن نمنجستي فيدرال تجزائي ناي مخان قديتان عبلعلي هوحات أمبيرو يوم إثيوبيا زلوا حدا سراوت مكلخال بمخانو عطوقات هوحات ملو بملو عدك كفاتحن مس حبرة السبوم كحواسن أكالت سممعنتن تتكون زيدما بمنجستي تفصيميوم عبتوان كوينات هوحات زعنوهم نبرت حزب منجستن زخونو مسارة لمعاتات منجستي ببليونات زغوصار ገንዘብ በመውጣት ተጸግኖም አገልግሎት ንከቡ ገይሩ እዮም ድህሩጊ ተዓብይ ጸገም ኣብ ትግራይ ዝነበሩ ሰርቪስ እዩ ብድህሪው ኣብ ትግራይ ባንኪ ሃይል ኤሌክትሪክ መንገድ ኣየር ቴሌኮሙኒኬሽን ሓዊሱ ብዙሃት ገላገድስቲ አገልግሎት ናብ ንቡር ተመሊሶም እዮም እዚውን ዓብይ ዓወት እዩ ንህዝብና ኢለ ዝኣምን ሰብኣዊ ሓገዝ ብዝተማልአ መንገዲ نملا تكلل كبهصه غيرلو شو بزو صقمات يزنبره سممعنت بريتوريا ابا مفصام
መንግስቲ ፌደራል ኮነ ንህወሓት ዝተዋበ ሓላፍነት ዋላ ይኹን እምበር ህወሓት ግና ካብ ነቐፌታ ዝሓለፈ ስራሕ ከም ዘይሰርሐ ብተደጋጋሚ ዝለዓል ጉዳይ እዩ ህወሓት ንሕገ መንግስትን ትካላትን ዘይምኽባሩ ስምምዕነት ፕሪቶሪያ ሙሉእ ብሙሉእ ከይፍጸም ዕንቅፋት ምዃኑ እውን ቀዳማይ ሚኒስትር ኣብይ ኣሕመድ ተዛሪቦም ህወሓት ንተፈጻምነት ስምምዕነት ፕሪቶሪያ ምክንያት ብምግባር ናብ ዳግማይ ኩናት ዘምርሕ ተግባር ይፍጽም ከም ዘሎ እውን እቶም ቀዳማይ ሚኒስትር ኣመላኺቶም ስምምዕ ፕሪቶሪያ በሙሉነት ከይፍጸም ካብ ዝገብሩ ዘለው ምክንያታት ነበር ህወሓት ንውሳኔ ንህገ መንግስቲ ትካላት ንጎን ምግዳፍ እዩ አሚኑ ፈሪሙ ይዘሎ ግን ንጎን እንዳገደፈ መሪጹ ይዝወስድ በኩሉት ስም ዘይኮነስ መሪጹ ካብ ውሽጢ ዘዋጽኦ ጥራሕ ይዝወስድ አብወል ፕሪቶሪያ ተስማማውሉ ህገ መንግስታዊ ስርዓት ምኽባር ንጎን ይገዲፉ ህግ ብሔራዊ ምርጫ ነጽጉ እዚውን አብስም ዘሎ ወሳኔ ጉዳይ እዩ ከምቲ ጭጉራፍ በዓላ ወቂያ ተእዊ ከም ዝበሃል በዓሉ ካብ ሕጊ አፈንጊጡ ከበቅ ንዳግም ግጭት ከም ምክንያት ይቅርበሎ ባሕፂሩ ኩነታት ስም ፕሪቶሪያ ኣብ ደረጃ እዚ ዝርከብ ኢለ ዝኣምን ብኩሉ ወገን ስራሕና ፈሊጥና ብሓባር ክንሰሮ ዝግባአና ብሙሉእ ተሰሪና መብዛሕቱ ፀገም ይፍታሕ ዝብል እምነት እዩ ዘለኒ ህወሓት ብሓደ ወገን ዕጥቂ ይፈትሕ ኣለኹ ዋላ እንተበለም ብኻልእ ወገን ድማ ዕጡቃት እናመልመለ ብምቕጻል ነቲ ስምምዕነት ዝባኑ ክህብ ክኢሉ እዮም ሰላም ብድኻምን መስዋዕትን ሓደ ወገን ጥራሕ ዝመጽእ እንተይኮነስ ናይ ኩሎም ወገናት ምትሕባር ዝሓትት እዮም ይኹን እምበር ህወሓት ኣብዚ ጉዳይ ንጡፍ ተሳትፎ ብዘይምግባሩ ኣብ ልዕሊ ህዝቢ ጠላዒ ጻወት ምህላው መርኣያ እዩ ፕሪቶሪያ መፈጸም አለበት የሚል ሰው ግን ፕሪቶሪያ ክፍጸም ኣለዎ ኢሉ ዝኣምን ሰብ ግን ድማ ትካላት መንግስቲ ፌደራል ዝሃብዎ ውሳነ ይቕበልን ደለኻ ኣይደለኻ ነዚ ክገብር ድማ ይብል ነዚ ሓሳብ ከመይ ክትተዓርቆ ትኽእል ፓርቲ ሰራዊት የብሉን ናይ ህወሓት ሰራዊት ስለዝተባሃለ ሰራዊት ይሕዘ ክቅጽል እንተይሉ ክኸውን ኣይኽእልን ከይዲ ዲዲአር እንትፍጸም ግና መሰረታዊ ጥቕምታት ትግራይ ብዘኽበረ መልክዑ ይኹን እዩ ስምምዕነት ፕሪቶሪያ ነቲ መሰከፊ ኩናት ጠጠው ብምባል ንዝሓለፉ 3 ዓመታት ሰላም ዝናፍቕ ዝነበረ ህዝቢ ትግራይ ዕረፍቲ ዝሃበ እዩ ይኹን እምበር ህወሓት ነቲ ስምምዕ ዓበ ምትግባር ሓላፍነቱ ካብ ምውፃእ ናብ ዳግማይ ኩናት ዘምርሑ ተግባራት እንትፍጽም ረኣይ ልሙድ ኮይኑሎም ኩናት ዘጽልኦም ሰላምን ልምዓትን ዝደልዩ ህዝብታት ድማ ሎሚ እውን በርታት ሰላም ንክምልከቱን ናብ ዳግማይ ኩናት ከኣቱ ድሌት ከም ዘይብሎምን ጻውዒት እናቕረቡ ይርከቡ ሽፋን ጥዕና ክልላት ቅድም ክብል ካብ ዝነበረ ምምሕያሽ ከም ዘርአየ ቢሮ ጥዕና ክልላት ትግራይ ዓፋርን ሶማሌን ገሊጾም ሙታዴታትን ህፃናትን ኣብ ምንካይ ዝተፈላለዩ ስራሕቲ እናተሳለጡ እንትኸውን ዝበለጸ ስራሕ ትጽቢት ከም ዝግበር ድማ ወሲኾም ሓቢሮም ናዝሬት በሪሁ ተወሳኺ ሒዛላ ዘፈርጥዕና ካብ ካልኦት ዘፈራት ብዝበለጸ ፍሉይ ጠመተ ዘድልዮ እዩ ምክንያቱ ንህይወት ደቂ ሰባት ወሳኒ ግደ ዘለዎ ብምዃኑ ኣብ ኢትዮጵያ ቅድም ከብል ነዘፈር ዝተዋሃቦ ጠመተ ክንድቲ ዝድለ ይነበረን ብተነጻጻሪ ካብ ዝሓለፉ እዋናት ኣብ ዝሕዚ እዋን ዘሎ ሽፋን ጥዕና ክልላት ለውጢ እናርኣየ ምዃኑ ሓለፍቲ ቢሮ ጥዕና ክልላት ትግራይን ዓፋርን ንኢቲቪ ትግርኛ ገሊጾም እቲ ግልጋሎት ጥዕና ናብ ዝሕዚ እዋን እንታይ ይመስል ዝብል ያው ቀሊል የሆነ እቲ ግልጋሎት ዝወሃብ ዘሎ ሕዚ ናብቲ ዝነበሮ በርግጥ ኣይተመለሰይ እቲ ዝነበረ ናይ ሞት ኣዴታት ኣብ ምቕናስ እቲ ናይ ሞት ህፃናት ኣብ ምቕናስ እቲ ግልጋሎት እውን ናይቲ ኣምቡላንስ ዝሕሸ ግልጋሎት እዩ ነይሩና ሕዚ እውን ዝተፈላለዩ መዳርክቲ ኣካላት ሓገዝ ዝተወሰኑ ኣምቡላንሳት ተገይሩልና እዩ ድሕሪ ስምምዕ ፕሪቶሪያ استفلالو ናይ ሕክምና ናውቲ ሓገዛት እውን ናይ የጤና ሚኒስተር መዳርክቲ ኣካላትን ዝተገበሩልና ኣሎ ስለዚህ ተሽፋን ጥዕና ናይቲ ክልልና እንታይ ይመስል ተልክና ሕዚ አንጻራዊ እቲ በዓል ሙያ ኣሎ እተን ተካላት እውን ዝተወሰነ ተፈራሪሰን ዝነበራውን ጽገና ዝተገበረለን ኣሎ استفلالو مداركت أكلات مينتينانس تجورلو وخناتات اللو استفلالو مداركت أكلات ثم زنورو زودلو حكمنا ناوتون أم ملا استسرح سرحت اللو عم بزونا جاروت يتشاشالو على
بتعم بزحات نجارات تمحيشهم يوم موت عديتات من كمداي تبزحنة خطابتن نقول هسان كتاب اللوز بالجنزابة أم مفتار مداي تمحل لفت زخونون زي خونون حمامات أم كل خال مداي قدم حزي كابز نبرة بتعمي استمحيش نجارلو إلى عمني نزيد ما حجز مينستر عنان قبرت سنة تكالاتن بزحات حجزات مركبنا حجزيو أبا كل الصومالي وهن شفانت عنا 75 مئتاوي مبصحون كابزن لعلن كخونون فليت أما تتوهبو نتصرح مخانون مكتل حلاف بيرو عنا تخللي قلتو بصومالي كل يتأنا شفان لو توفيتي نبرون نصار سنايو ወደ 75% ይሁን አበ ክልል ሶማሌ ሽፋን ጥዕና ቀድም ክብል ምስ ዝነበረ መንጽር እንትርአ ከባቢ 75 ሚእታዊ ሽፋን እዩ ዘለዎ ከባቢ 31 ሆስፒታላት ኣለዉ 11 ድማ አበ ከይድ ህንጸት 245 ዝኾና ጥዕና ጣብያታትን 1400 ኬላ ጥዕናታትን ኣለዋና እዚ ቀድም ክብል ምስ ዝነበረ እንትነጻጸር ዝሐሸ እዩ ክልልና ሕጽረት ቀረብ አበ ትካላት ጥዕና ንከየጋጥም ጠመተ ሂቡ እናሰርሐ እዩ ዝርከብ ኣብ ኢትዮጵያ ብፍላይ ሞት ኣዴታትን ህፃናትን ንምንካይ ዝተፈላለዩ ስራሕቲ እናተሰርሑ እኳ እንተኾነ ኮይኑ ግና ናብ ዜሮ ንምውራድ ሕዝውን ብዙሓት ስራሕቲ ዝጠልብ ጉዳይ ምዃኑ ገሊፆም እዮም መንግስቲ ዘቕረቦ ጻውዒት ሰላም ብምቕባል ኣብ ስራሕቲ ልምዓት ተዋፊሮም ተረባሕቲ ይኾኑ ብዛዕባ ምህላዎም ነበር ኣባላት ጉጅለ ሸኔ ገሊፆም سلام مريصوم نزاتو زيغاتات أسلطينو القاح بمهاب كل حاجزن كتتلن يقبر كم زلو دما بيصحفت مهزو صراحتي كل الافليتو ملو برهان قرماي توساق حيزالاو መንግስት ንዘቕረቡ ጻውዒ ሰላም ተቀቢሎም ንስተመለሱ 1867 ነበር ኣባላት ሸኔ ኣብ ዝተፈላለዩ ዘፈራት ክውደቡ ብምግባር ዕድል ስራሕ ምፍጣር ከም ዝተኻለ መምሕዳር ከተማ ቡሌ ሆራ ኣፍሊጡ መንሰይ ገልማ ባድቻውን ተረባሐይ እቲ ዝተፈጠረ ዕድል ስራሕ እንትኾን ኣብ ህይወቱ ዓብይ ለውጢ ይርኢ ከም ዘሎ ይገልጽ ወሰነ ከየተ ወጋ ሰጋሌ ትሬዳ ኣብ 2008 ዓመተ ምህረት ናብ ኢትዮጵያ መጽየም ንዝሓለፈት 7 ዓመታት ኣብ ኬንያ ኣይነረም መንግስቲ ንዘቕረቦ ጻውዒ ሰላም ተቀቢለ ናብ ሃገረይ መጽየ ኣለኹም መንግስቲ ክሳብ 5 ሚልዮን ቅርሺ ፈቂዱልና ኣስታት 36 ኣብዑር ገዚእና ናብ ስራሕ ኣቲና ኢና ብስራሕና እውን ውጽኢት ረኺብና ኢና ትማሊ ካብ ዝነበር ኩሉ ኩነታት ሕዚ ብጣዕሚ ዝሐሸ እዩ ህይወትና ተቀይሩ እዩ ምስ ማሕበረሰብና ኮይና እናሰርሕና ኢና ዘለና ንሰላም ዘይሰዓበ ቃልሲ ለውጢ ከም ዘይብሉ ኣብ ህይወተይ ርአየም ሕብረተሰብና እዩ ዝጉዳም ስለዚ ኣብ ዝተሰሓተ ቃልሲ ንዘለው ሰባት ዘሕልፎ መልእኽቲ መንግስቲ ንዘቕረቦ ጻውዒ ሰላም ንክቕበሉን ናብ ሃገሮም ኣትዮም ንክሰርሑን ንክቕየሩን እዩ መንሰይ ብሪቱ ርባየውን 6 ዓመታት ኣብ ጫካ ጸንሐት ነበር ኣባል ሸኔ እንትኾን ኣብዚ ሕዚ እዋን መንግስቲ ብዘመቻቸው ዕድል ተረባሒት ምዃና ብምግላጽ ነቶም ኣብ ጫካ ንዝተረፉ መሓዙታ ንኽመጹን ህይወቶም ንኽቕይሩ ትምዕድ ከራሊቄ ባንኪ ሲቄራር ገነ ኣብ 2010 ዓመተ ምህረት ካብ ሃገር ወጽእ ድሕሪ 6 ዓመት ተመሊሰ ካብ ባንኪ ብዝረኽብናዮ ሓገዝ ኣብ ምርባሕ ኣብዑር ተዋፊርና ኢና ዘለና ቅድሚ ሕዚ ኣብ ጸገሜ ነይረ ሕዚ ግና ተመስገን ንስድራይ ተሪፌ ኣብ ጫካ ንዘለዋ ማሕዙተይ ድማ ዘሕልፎ መልእኽቲ ኣለኒ መንግስቲ ንዘቕረቡ ሰላም ንኽቕበላን ህይወተን ንኽቕይራን ኣብ ውሽጢ ሰላም ንኽነብራ መልእኽተይ መሕላፍ ይፈቱ ኣብታ ከተማ ብርክን ንዝበሉ መናእሰይ ዕድል ስራሕ ይፍጠር ከም ዘሎ ዝሓበሩ ሓላፊ ቤት ጽሕፈት ዕድል ስራሕ ከተማ ቡሌ ሆራ ኣይተ ዱኩሌ ዋሬ እውን ከም መምሕዳር ከተማ ሰፊሕ ክትትል ይገብሩ ምህላዎምን ይገልጹ ከዚህም በፊት ሸኔ ተብለው መጠሩ አሁን ስማቸው ወቦ የተብለው መጠሩ ከዚህም በፊት ጫካ ውስጥ ሆኖ ቅድሚ ሕዚ ሸኔ ተባሂሎም ዝጽውዑ ሕዚ ድማ ወቦ ተባሂሎም ዝጽውዑ ጻውዒት መንግስቲ ተቀቢሎም ብሰላም ዝመጹ ዜጋታት ኣለዉ ንክውደው ጌርና ልቃሕ ብምሃብ ናብ ስራሕ ንክኣቱ ጌርና ኢና ልዕሊ 5 ሚልዮን ኣለቂሕናዮም ኢና ኣብዚ ሕዚ እዋን ኣብዑር እናህጠሩ እናሸጥዮም ዝርከቡ ከም ምምሕዳር ከተማ ክትትል ንገብረሎም ኢና ዘለና ውጽኢቶም እውን ዝነኣድዩ ምክትል ከንቲባ ከተማ ቡሌ ሆራ የተገልጋሎ ሰልፋ ቦገኖም ኣብ ኩሎም ዘፈራት ንዝተወደቡ መንእሰይ ልቃሕ ገንዘብን ስልጠናታት ከም ዝተዳለወ ይገልጹ ደርጋጌሳ ፊ ሃለ መጀታ ኡሙ ከሱመቱ መንእሰይ ስራሕ ንክጅምሩ ልቃሕ ብምሃብን ስልጠናታት ብምምችቻውን ንሕግዝ ኢና ዘለና ብምኽንያት እዚ እውን ብርክት ዝበሉ ማሕበራት ተወዲቦም እዮም ዝሐሸ ውጽኢት እውን ተመዝጊቡ እዩ ልዕሊ 20 ዝኾኑ ማሕበራት ልቃሕ ረኺቦም ናብ ስራሕ ኣትዮም ኣለዉ ኣብ ከተማ ቡሌ ሆራ ጻውዒ ሰላም ተቀቢሎም ካብ ጫካ ንዝምለሱ ነበር ኣባላት ሸኔ ናይ ምውዳብን ስልጠና ናይ ምሃብ ስራሕ ተጠናኺሩ ከም ዝቕጽል ተገሊጹ እዩ
زين عدقا ኢትዮጵያ ከብዳ ዝሓቆፈቶ ተፈጥሮአዊ ጸጋ ሎሚን ሃገራዊ ምዕባለ ዓብይ ስንቂ እናኾነ ከም ዝመጸተ ገሊጹ ብመንግስቲ ምድማር ፍሉይ ትኹረት ዝተዋሃቦ ዓውዲ ማዕድን ብፍላይ ድማ ክልል ደቡብ ኢትዮጵያ ዝፈሪ ፈሓም እምኒሽ ሓዱሽ ሞተር ኢኮኖሚ ከም ዝኾነ ተሓቢሩ እዚ ጸሊም ወርቂ ተባሂሉ ክጽዋዕ ዝኽእል ማዕድን ኣብ ክልል ደቡብ ኢትዮጵያ ብስፍሓት ከም ዝፈሪ ንሬድዮ ኢትዮጵያ ዘለዓሉ ምክትል ዳይሬክተር በዓል መዚ ማዕድን ትክልል መርክነህ ቦጋለም እቲ ምህርቲ ካብ ወጻኢ ዝኣቱ ካብ ምክታቱ ብተወሳኺ ተዓውዲ ኣብቲ ክልል ን11,300 መናእሰይ ዕድል ስራሕ ብዛዕባ ምፍጣሩ እውን ጠቒሶም ኣብ ዝሓለፉ 6 ኣዋርሕ ጥራይ ካብ ዝተረኽበ ኣታዊ ማዕድን 95 ሚእታዊ ግደ ብምሓዝ ዘደነቕ ዓወታ መዝጊቡ እዩ ኢንስቲትዩት ጂኦሎጂካል ኢትዮጵያ ኣብ ክልል ደቡብ ኢትዮጵያ ዞባ ወላይታ ወረዳ ኪንዶ ዲዳይ ጥራይ ኣስታት 81 ሚልዮን ቶን ፍሓም እምኒ ምርካቡ ኣረጋጊጹ ቅድም ክብል ኢትዮጵያ ንምህርቲ ፍሓም እምኒ ኣታው ኣብ ዓመት ተውፅኦ ዝነበረት ልዕሊ 300 ሚልዮን ዶላር ሸርፎ ወጻኢ ምድሓን ከም ዝኸኣለ እውን ተሓቢሩ ሎሚ ፋብሪካታት እታወታት ኣብ ውሽጢ ዓዲ እንዳረኸቡ ከም ዝኾኑን እዚ ድማ ኣታው ምህርቲ ብናይ ውሽጢ ዓዲ ምትካእ ዝብል ራእይ ብተግባር ከም ዘረጋገፀን ተሓቢሩ أموداتا زينا وصاي يوكرين درونات إيران ممكات أمريكان مشارختان كيت حجز مخانا أفليتا ማእኸላዊ ምብራቕ ንስርሒት ኢራን ድሮናት ስጋት እንዳወሰኸ ብምምፁ ዩክሬን ዓመታት ካብ ዘማዕበለቱ ተሞክሮ ተበጊሳ ንኣሜሪካን መሻርክታን ድጋፍ ቴክኒክ ከም ትገብር ኣፍሊጣ ፕሬዚደንት ዩክሬን ቮሎዲሚር ዜሌንስኪ ናብ ማእኸላይ ምብራቕ ዝትኮሱ መጥቃዕትታት ድሮን ምክልኻል ዩክሬን ድጋፍ ንኽትገብር ኣሜሪካ ሕቶ ኣቕሪባትሎም ምንባራ ገሊፆም ዜሌንስኪ ነቲ ሕቶ ተቐቢሎም ዘበናዊ መከላኸሊ ድሮን መሳርሕታት ዩክሬን ምስ ሶማያ ተሓሒዞም ናብቲ ዞባ ንክልኣኹ ትእዛዝ ኣመሓላሊፎም ንዓና ዝሕግዙናን ህይወት ህዝብና ዘትርፉልናን መሻርክተና ንምሕጋዝ ኩሉ ግዜ ድልውየ ክብሉ ዜሌንስኪ ኣብ ማሕበራዊ ምትእስሳር ገጾም ኣፍሊጦም ሩስያ ኣብ ዝሓለፉ 4 ዓመታት ብ10ታት ኣሽሓት ዝቁፀራ ሻሄድ ድሮናት ኢራን ኣብ ልዕሊ ኬብ ከም ዘዝነበት እውን ተሓቢሩ በዚ ድማ ዩክሬን ነዘን ድሮናት ናይ ምክልኻል ነዊሕ ተሞክሮን ክህልዋ ዝገበረ ኮይኑ ነዚ ድጋፍ ንኽትህብ ንምምራፅ እውን ምኽንያት ኮይኑ እዩ ዩክሬን ኣብ ዝሕዚ እዋን ስልሒት መከላኸሊ ኣየር ዓለም ዝቐየረን ብውሕድ ወፃኢ ክባር ዝኾና ድሮናት ወቂዑ ዘውድቕ ቴክኖሎጂን ፈጢራላ ኢራን ንመጥቃዕቲ ኣሜሪካን እስራኤልን ምላሽ ንምሃብ ኣብ መሬት ዩክሬን ዝሰርኣዩ ዓይነታት ኣጥፋእቲ ድሮናት ኣብ ሃገራት ማእኸላይ ምብራቕ እንዳተኮሰት ብምዃና ድጋፍ ዩክሬን ንድሕንነት ዞባ ገዳሲ እጃም ይህሎ እዩ ተባሂሉ ከም ዝተኣመነሉ ጸብጻብ ዘጋርዲያን ኣመላኺቱ كبرت ملكتي زينة ومستند أتاتنا أكاديمي مزامنا كندغنت أتاتنا كنزخاخركم بروغرام تمرت من محياشا وهبا قلقلوت صريت خوسبيتالاتي إثيوبيا تقامي مخانو منستر تعنا دكتور مقدس دابا قلتسان سممعنا سلام بريتوريا نتي مسكفي كنات سمين إثيوبيا تطو بمبال نزحلف 3 عامتات سلام زنافق زنبر حزب تግራይ عرفتي ذهب مخانو تغليصو يوكرين درونات إيران ممكات أمريكان مشاركتان كيتحجز مخانا أفليطا كبرت ملكتين لو معلة عربي عسران شوعاتني كاتيت كلتش 2018 عام تمرت مشيت ساعات حدنا بقوم زحرنا مع زينا ايتبي تغنيا زي كتكتاتل وصنعكم مسنيرو مسلم كتالكم ومسجن يتاتوا الله من استوديو حبيبكم نيرا ببزلكم سلام تكونوا تمريت